كما يتخونوا زخبركم سمعتنا بحدا حدا والقاي قديات مدباتنا قوارتنا بمصنحنا يغريتا اندحتتنا ابناي لو متحسنا قلولاو قيب حرن صلوون بمنصر على ما قطبا كمون نإرترا خسعبو زخل صتاون قطباون صغطي كمون صلوون جبصن مس سويس كانال بمتحاز ازي اقداسي كلها هنفلط زغبانا موياو تنتنا خوني نمدبنا سبسكرايب شير لايك كمون حنا رئيتو بمهاب تحجزنا زلهم لباو مسغانا ندقربنا እቶም ሳብስክራይብ ዘይገበርኩም ሳብስክራይብ ንክትገብሩ ብኣኽብሮት ንሓተኩም ሰናይ ምክታል ብጥቅምቲ 7 ሓማስ ብዝገበሮ መጥቃዕቲ ዝፈለመ ውግእ ሓማስን እስራኤልን ኣብ ውሽጢ መጥቃዛ ብኣዝዩ ዘስካሕኪ ሂወት ኣሽሓት ሰላማውያን ሰባት ኣብ ምቕጣፍ ይርከብ ንኣሜሪካን ገለ ውሕዳት መሻርክታን ገዲፍካ ትውግእ ደው ክብል ዓለም ምፅንቱ ዘስማዓሉ ዘሎ እዋን እዩ እቲ ግጭት ጅምር ምስ በለ መንግስቲ ኢራን ምስ እስራኤል ብዘለዋ መሰረታዊ ዚዕር ቅፅልእን ምስ ሓማስ ብዘለዋ ጥቡቅ ዝምድና ሽዑ ንሽዑ እቲ መጥቃዕቲ ዶ እንተዘይሉ ኣብ ውግእ ክትፅምበር ከም እትኽእል ከተጠንቅቕ ጀመረት እቲ ውግእ ዞባዊ መልክዕ ክሕዝ ስጋኣት እንዳወስኸ መፂኡ እዩ ብተወሳኺ እውን ህዝቢላ ናይ ሊባኖስ እውን ካብ ቃል ሓሊፉ ናብ ናይ ከቢድ ብረት ምልዋጥ ምእታው ሓዊስካ እቲ ስግኣት ምልባዕ ውግእ ጥርዚ በፂሕ እዩ እስራኤል ብነፈርትን ብከቢድ ብረትን እንዳኣጥቅዐት ንመጥቃዕቲ ኣጋር ኣብ ትዳወሉ ዝነበረት እዋን እቲ ብኢራን ዝድገፍ ዕጡቕ ሓይሊ ህቱ ናይ የመን ናብ እስራኤል ናይ ድሮን መጥቃዕቲ ንምግባር ንኣንፈት እስራኤል ዝለኣኹን ድሮናት ኣብ ቀይሕ ባሕሪ ተንሳፊ ዝነበረት ናይ ኣሜሪካ ናይ ውግእ መርከብ መገዲ ብምኽላፍ ሃሪማ ኣውደቐተን ህቱ በዚ ከይዓረፈ ንነዊሕ ዝውንጨፍ ሚሳይላትን ብምውንጫፍ ኣይገደፈን ግን ብተመሳሳሊ ብሓይልታት ምክልኻል ኣሜሪካ ክፈሽል ፀኒሑ እዩ እዚ ንእስራኤል መጥቃዕቲ ቃዛለው ከተብሎ ፀቐጢ ንምግባር ክግበር ዝፀንሐ መጥቃዕትታት ህቱ ካብ መጥቃዕቲ ድሮናትን ናይ ነዊሕ ተወንጨፍቲ ሚሳይላትን ሓሊፎም ብሄሊኮፕተር ተሓጊዞም ሓንቲ ምስ እስራኤል ምትእስሳር ዘላ መርከብ ማለት ጋላክሲ ሊደር ዝተባሃለት ስርሒት ብምግባር ካብ ኣህጉራውያትን ናብ ገማግም የመን ከም እትፅጋዕ ገይሮም ክሳብ ሕጂ እውን ኣብ ትሕቲኦም እትማ ትርከብ ካብዚ ብምቕፃል ካብ ኤስያ ናብ ኣውሮፓ ብመገዲ ቀይሕ ባሕሪ ጉዕዞአን ዝገብራ ዝነበራ መራኽብ ናይ ድሮን ሚሳይል መጥቃዕቲ ብምግባር ጉዕዞአን ከም ዝሰናኸላ ኣብ ምግባር ይርከብ ገለ ካብተን መጥቃዕትታት ሕቱ ወሪድዎን ዘላ መራኽብ ናይቲ ካብ ዓለምና ዝዓበየ መስመር መራኽብ ማለት መርስክ ሺፒንግ ላይንስ እትውነን መርከብ እያ ድሮዛ ካምፓኒ መራኽባ ብመስመር ቀይሕ ባሕሪ ምሕላፍ ደው ከም ዘበለት ሓቢር ኣላ ካብ ዓለምና ብዕቤተን ዝጥቀሳ ካምፓኒ ከም ሜዲተራንያን ሺፒንግ ካምፓኒ ሲኤምኤ ሲጂኤም ምጥቃም መስመር ቀይሕ ባሕሪ ደው ኣቢለን ከም ዘለዋ ሓቢረን ኣለዋ እዘን ዝተጠቐሳ መግለፂ ምስ ኣውፅኣ ብመገዲ ዝተፈላለየ ማዕኸናት ዜና ጫውጫውታ በዚሑ ይርከብ ግን ስለምንታይ ነዚ ንምምላስ ብዛዕባ ኣገዳስነት ቀይሕ ባሕሪ ኣብ ዓለማዊ ንግዲ ቁሩብ ምድሳስ ከልየና እዩ ኣገዳስነት ቀይሕ ባሕሪ ዝያዳ ጎሊሑ ክረአ ዝጀመረሉ ድሕሪ ምኽፋት ስዊስ ካናል ኣብ 1869 ዓ.ም እዩ ናይዚ ካናል ምኽፋት ንቀይሕ ባሕሪ ምስ ባሕሪ ሜዲተራንያን ንክራኸብ ኣኽኢልዎ እዩ ቀይሕ ባሕሪ 438,000 ትርቢዒት ኪሎ ሜትር ስፍሓት ዘለዎ ኮይኑ ቁመቱ 2211 ኪሎ ሜትር ይበፅሕ ብቁጠባዊ ንግዳዊ ዓለም ምስ ንርኢ ብሓፈሻ ኣብ ዓለም ብባሕሪ ካብ ዝግበሩ ንግዳዊ ምልውዋጣት 12 ሚእታዊት ይሕዝ ብፍላይ ከዓ 30 ሚእታዊት ናይ ዓለም ምንቅስቓስ ኮንቴነራት 10 ሚእታዊት ብመራኽብ ዝግበር ንግዲ ነዳዲ 8 ሚእታዊት ብመራኽብ ዝግበር ንግዲ ጋዝ ከምኡውን 15 ሚእታዊት ብኣውሮፓ ዝግበሩ እታወይካ ኢምፖርትስ ብመገዲ ቀይሕ ባሕሪ ይሓልፉ ብተወሳኺ 21.5 ብኣውሮፓ ዝግበሩ እታው ነዳዲ 13 ሚእታዊት ብኣውሮፓ ዝግበሩ ናይ ደይ ተፃርዩ ነዳዲ እታው ብመገዲ ቀይሕ ባሕሪ ከም ዝሓልፉ ይፍለጡ ብገምጋም ኣብ መዓልቲ 9 ሚልዮን በርሚል ነዳዲ ብቀይሕ ባሕሪ ከም ዝጓዓዙን ብተወሳኺ ይፍለጥ ክሳብ ሕጂ ኣብ 2023 ከባቢ 24,000 መራኽብ ብቀይሕ ባሕሪ ካብን ናብን ከም ዝሓለፋ ፀብፃባት ይሕብሩ ብሓፈሻ ኣብ ዓመት ልዕሊ $1 ትሪልዮን ዋጋ ዘለዎም ንብረት ብቀይሕ ባሕሪ ይሓልፉ በዚ ኣገዳስነት ቀይሕ ባሕሪ ኣብ ዓለማዊ ቁጠባን ፀጥታን ኣዝዩ ልዑል ኣገዳስነት ከም ዘለዎ ክንርዳእ ንኽእል ቀዳማይ ፅልዋ ኣብ ንግዳዊ ዓለም ከም ዝፍለጥ መጓዓዝያ ባሕሪ እቲ ዝመቸአን ዝሓሰረን ኣገልግሎት መጓዓዝያ እዩ ብተወሳኺ ኣብ ሓንቲ ግዜ ብኣሽሓት ቶናት ንብረት ብሓንቲ መርከብ ክንቀሳቐስ ዝኽእል እዩ ንኣብነት ከም ንበዓል መርስክን ሲኤምኤ ሲጂኤም ዝኣመሰሉ ዓበይቲ መስመር ንግዳዊ መራኽብ ክሳብ ኣብ ሓደ ግዜ ልዕሊ 20,000 ኮንቴነራት ክንቀሳቐስ ዝኽእላ መራኽብ ይውንኑ ዋጋ መፅዓኒ ብቐንዱ እቲ ንብረት ዝሕዞ ስፍሓትን ክብደትን ከምኡውን ርሕቐትን ካብ ናብን
ከምኡን ኣብ ዝራገፈሉ ወደብ ዝህሉ ኣሳልጦ ስራሕን ታሪፍን ዝምርኮስ እዩ። በዚ ተላዒሉ ዘሎ ጉዳይ ግን ካብቶም ረቑሒታት ዝትንከፍ ርሕቀትን ዋጋ መድሕን ወይ ከዓ ኢንሹራንስ እዮም። ቀይሕ ባሕሪ ከም መላግቦ ኤሽያን ምዕራብ ዓለምን ኮይኑ ዘገልግል ብተዛማዲ ዝሓፀረ መስመር ብምዃኑ ካብ ቀደም ኣትሒዙ ዓይንቲ ብዙሓት ክዓልቦ ዝረአ ባሕሪ እዩ። እንተዳ ካልእ ኣማራፂ መስመር ምጥቃም ግድነት ኮይኑ እቲ መስመር ብደቡብ ኣፍሪቃ ዜሩ ንምዕራብ ኣፍሪቃ ኣቢሉ ዝኸይድ መስመር ምጥቃም እቲ እንኮ ኣማራፂ እዩ። ንኣብነት ርሕቀት ምቅያር መስመር ካብ ቀይሕ ባሕሪ ናብ ኬፕ ኦፍ ጉድ ሆፕ ኣቢልና ማለት ደቡብ ኣፍሪቃ እንተሪእና እምሃ ከም ኣብነት ካብ ሲንጋፖር ናብ ሮተርዳም ምስ ንርኢ እቲ ርሕቀት እንተዳ ሓንቲ መርከብ ብቀይሕ ባሕሪ ተጠቂማ 8440 ኖቲካል ማይልስ ወይ ከዓ 15630 ኪሎ ሜትር ክትጓዓዝ ማለት እዩ። ግን እንተዳ ካብ ሲንጋፖር እቲ ካልኣይ መስመር ኣማራፂ ተጠቂማ ማለት ብኬፕ ኦፍ ጉድ ሆፕ ደቡብ ኣፍሪቃ ኣቢላ እንተዳ ከይዳ 11720 ኖቲካል ማይልስ ወይ ከዓ 21705 ኪሎ ሜትር ኣቢላ ክትጓዓዝ ትግደድ ማለት እዩ። እዚ ከዓ ናይ 3280 ኖቲካል ማይልስ ወይ ከዓ 6075 ኪሎ ሜትር ፍልይ ዘለዎ እዩ። ስለዚ ዋጋ መጓዓዝያ ንኣብነት ንሓንቲ ኮንቴነር ብልዕሊ 60 ሚእታዊት ዘወስኽ እዩ። እቲ ዝውስኾ ንብሓት መዓልትታት ኣዝዩ ክብ ይብል ማለት እዩ። እዚ ኩሉ ተደማሚሩ ነቲ ድሮ ብውግእ ራሽያን ዩክሬን ተጸልዩ ኣብ ከቢድ ቁጠባዊ ፀገም ዘሎ ሃገራት ምዕራብ ከቢድ መርዲ እዩ። ምናልባሽ ጽልኡ ክሳብ ሕጂ ተርኣይ ብዘይፈልጥ ቁጠባዊ ቅልውላው ክጥቅዓ ከም ዝኽእላ ይግመት። እቲ ካልእ ኣብ ግምት ክኣቱ ዘሎ ረቑሓ ከዓ ጉዳይ መድሕን እዩ። ድሮ 80 ሚእታዊት ናይተን ቀይሕ ባሕሪ ዝጥቀማ መስመራት መራኸቢታት በቲ መስመር ምጥቃም ከም ዝወንዘፎ ገሊፀን ኣብ ዘለዋሉ እዋን እተን 20 ሚእታዊት ግን ነቲ መስመር ዝጥቀማ ዘለዋ ብልዑል ወሰኽ ክፍሊት ወይ ከዓ ታሪፍ ናይ መድሕን ወይ ከዓ ኢንሹራንስ ፕሪሚየም ክጥቅዓ ምዃነን ርዲ እዩ። እዚ ከዓ ዋጋ ታሪፍ መጓዓዝያ ከንሮ ምዃኑ ከይተሓልመ ዝተፈትሐ ሕልሚ እዩ። ስለዚ በቲ ኮይኑ በዚ ቅልውላው ቀይሕ ባሕሪ ኣብ ቁጠባ ዓለምና ዝህልዎ ኣሉታዊ ፅልዋዕ ዓብ ምዃኑ ዘረጋገፀ ኣጋጣሚ እዩ። 2 ፅልዋ ቅልውላው ቀይሕ ባሕሪ ንኤርትራ ነዚ ተፈጢሩ ዘሎ ቅልውላው ቀይሕ ባሕሪ ብመንፅር ኤርትራ መልኪቶም ገለገለ ኣብ ማሕበራዊ መራኸቢታት ወፂኦም ኣውንታዊ ፅልዋ ክህልዎ ከም ዝኽእል ክትንትኑ ክትሰምዐን ከለኻ ዘስደምም እዩ። በዚ ተፈጢሩ ዘሎ ኩነታት ኤርትራ በዞም ዝስዕቡ ምክንያታት ሓንቲ ካብተን ኣብ ገማግም ዘለዎ ሃገራት ብምዃና በዚ ኩነታት ብከቢድ ክትፅሎ ትኽእል። 1 መጀመርታ ዘይምርግጋእ ቀይሕ ባሕሪ ንኤርትራ ብኣሉታ ፅልዋ ከስዕበላ እምበር ኣውንታዊ ዝበሃል ነገር የለን። ሓደ ካብቲ ምክንያታት ከዓ ፀጥታዊ ፅልዋ እዩ። እቲ ድሮ ተኣፋፊ ዝኾነ ዞባ እዚ ተወሲኮ እተን ኣብዚ ፅልወን ከዕብያ ሰም ከይበላ ዝሓድራ ከም ንበዓል ሕቡራት መንግስታት ኣሜሪካ ነዚ ምክንያት ብምግባር ኣሉታዊ ፀቕጢ ከንብራ ይኽእላ። በዚ ኣሳይበን ናይ መራኸቢ ተፍትሽ ወዘተ ክገብራ ይኽእላ እየን። እዚ ድሕሪ 9/11 ኣብ መራኸቢ ኤርትራ ደንደን ዮሃናን ዝግበር ዝነበረ ፀቕጢ ከም ኣብነት ክጥቀስ ይከኣል። 2 ቁጠባዊ ፅልዋ ኣብ ላዕሊ ከም ዝተጠቐሰ ገለ ሃገራት ዋላ እቲ ዋጋ ይኽበር እምበር እቲ ካልእ ኣማራፂ መገዲ ብኬፕ ኦፍ ጉድ ሆፕ ማለት ሳውዝ ኣፍሪቃ ናይ ምጥቃም ተኽእሎ ክህልዎን ይኽእል እንተኾነ እተን ኣብ መንጎ ባብ ኣልሜንደምን ስዊስ ካናልን ዘለዎ ሃገራት ኤርትራ፣ ጅቡቲ፣ ሱዳን እቲ እንኮ ኣማራፂ መስመር ቀይሕ ባሕሪ ብምዃኑ እሞኻእቲ ጉዳይ እንተዘይተፈትሑ ኣብ ከቢድ ናይ ቀረብ ቅልውላው ከስዕበለን ከም ዝኽእል ዝተፈልጠ እዩ። በዚ እውን እተን ኣፍ ደገ ባሕሪ ዘይብለን ናይዘን ሃገራት ወደባት ዝጥቀማ ንኣብነት ኢትዮጵያን ደቡብ ሱዳን ተመሳሳሊ ዕጫ ይፅበየን። ስለዚ ኤርትራ ክትረብሓሉ ትኽእል እያ ዝብል መጎት ካብ ክውነት ዝረሓቐ እዩ። 3 ፅልዋ ንኣታዊታት ስዊስ ካናል ግብፂ ብምክንያት ምስንኻል መስመር ቀይሕ ባሕሪ እቲ ኣዝያ ትፅሎ ሃገር ግብፂ እያ። እቲ ኣብ ላዕሊ ዝተጠቐሰ ቁጠባዊ ፅልዋ ከም ዘለዎ ኮይኑ ኣብ ርስዩ ካብ ስዊስ ካናል ብታሪፍ ምትሕልላፍ መራኸብ ክትረኽቦ ዝግባእ ኣታዊ ከንቆልቁል ድሮ ምጅማሩ ይንገር ኣሎ። ግብፂ ንኣብነት ኣብ 2022 7 ቢልዮን ዶላር ካብ ስዊስ ካናል ከም ዝረኸበት ኣብቲ ግዜ ዝወፁ ሓበሬታታት የመልክቱ። ስለዚ እዚ ተፈጢሩ ዘሎ ብሑቲ ናይ የመን ዝግበር ዘሎ መጥቃዕቲ ንእስራኤል መጥቃዕቲ ደው ከተብል ፀቕጢ ንምግባር እዩ። እንተኾነ ክንዲ ንእስራኤል ፀቕጢ ምግባር ምዕራባውያን ሃገራት ብወታደራዊ ሓይሊ ንምፍትሑ ስጉምቲ ንምውሳድ ይቀራረባ ኣለዋ። ነዚ ንምትግባር ከዓ ብኣሜሪካ ዝምራሕ ንካናዳ፣ ብሪጣንያ፣ ጣልያን፣ ኖርዌይ፣ ስፔን፣ ኔዘርላንድስ ዘጠቃለለ ከምኡውን ንባሕሬንን ንሲችለስን ከም ሓፍስቲ ዝእተወ ጥምረት ከም ዝቆመ ይጥቀስ ኣሎ። እዚ ጥምረት ብኦፐሬሽን ፕሮስፐሪቲ ጋርዲያን ዝተጠመቐ ምዃኑ ብተወሳኺ ተገሊጹ ኣሎ።
زخبركم سمعتنا نزي قيم زولو تمرت عملكتنا زدالين تنتناسل زولو أبتا تقصر فيديو تكاتلو يعدم سلامكتالكم بلبنا مسكن سابسكرايب نخط قبرو نازاخرنا نحجز بالنا مدب أبزي نزازم أبزغلت المدبنا قسام نراخب سسناين من لكم